سلام كمك أنخاتكم كبرات فتواتن شدن رياكت سوان ناب ناي لايف ستريم سيت أبنا مالتيو دحري نوح وانا ناب لايف تمليس زلخو مالتيو دحري نوح وان نوح غير زلخو انكع بسلام مصاخم انكع بدحان مصاخم كلكم يزدل مالتيو كلهم كل غزي بقى دس بلن نغير له خباخاتكم كريو خلخو بتعمي دس زبلوني حسكمهم تمصو بروجرام كا حسكم لي تقربوا نغرات بمولهم لو نعاتهم كلهم كمسجن يزدل مالتيو نغره منغدي حدا نغر كا ابتنا لهم معنت زلو وقعي نواقعهم زلنا رأس غدايات ملكيتنا وي كا اسعيبنا سي قال خنقركم تلطيفه يزلخو اس اي او يزبال سيرش انجن اوبتمايزيشن مالتيو تاي مالتيو سيرش انجن اوبتمايزيشن تاي زغبرو غلغل زبل بزحات سبات اينغرخم بقى حبو مستيريو مالتي لذي انا اغلل بيلس كنغركم يزبلكم زلخو دحردا نغار سبت دلي تخوينكم داس دحردا زبلكم كوين عينت كمزي نغر كا بطعمي انا حغوسي مالتي مخنياتو زخونه سبسي تفلطو بزعبا سيرش انجن اوبتمايزيشن مالت انتاي مالت مخانو بزعبا انتاي يزارب كم زلخو رديت كلومو ابتناتو زلو معلتاو هيوتو خا نت سيرش انجن اوبتمايزيشن زبال كونسيبت ابلاي እንዳገበሮ ክኸይድ ከምኡ ከዓ ዩቲዩብ ንዓና ርኢ ዝኸፈተ ሓድሽ ወለዶ እንድሕር ዳሊ ኮይኑ ሞ ይጠቅም ኢሉ ዝሓሰበ ተኮይኑ ንእሽለይ ትምህርቲ ከም መምሃሪ ዝኾነ ነገር ካብዚ ክረክብ ይኽእል እዩ ዝብል ግምት ኣለኒ ማለት እዩ ንስኻትኩም ምህላውኩም ሲ ቼክ ንምግባር ማለት እዩ ፀሓፉ ለይ ኣብቲ ስትሪም ቻት ኣሎ እዩ ኦን ኮይኑ ዘሎ ስለዚ ኣብቲ ኦን ኮይኑ ዘሎ ቻት ፀሓፉ ለይ ንፅሓፍ تحتو حتو زلكم زخوني يكون حتو نقرا من قدي أنا أما أخلنا أتخو مالتيو أب أقرا من قدي هندبت خوقع اللو زد اللو قدين حرد اللو خوقعكم هي مالتيو بزحات سبات بزعبا يوتيوب زلو مرديت ولو من دعبي غيديو بزحت مرتات كأي رخو يوم كاب يوتيوب مالتيو سخاء بزعبا أكاففتا أكاونت انتاي كم زمسل بزعبا نا يوتيوب زلكا فلت أتبها بيقر كخمتم حلالف ሓደ ነገር ዩቲዩብ ማለት እንታይ ማለት ምዃኑ ገለገለ ዝብሉ ነገራት እንተዘይ ተጋግየ መሰረታዊ ዝኾኑ ሕቶታት ወይ ከዓ መሰረታዊ ዝኾኑ ዘረባታት እዮም ኢለ ዝኣምን ማለት እዩ እቲ ዘይፈልጥዎ ግን ቻናል ክኸፍት ደልየ ብል ቻናል ንምኽፋት ዘድሊ ነገር እንታይ እዩ ከመይ ገይረ ተኸፊተ ዓይነት ፕሮግራም እዩ ንዓይ ዝጠቕመኒ ገለገለ ዝብሉ ጉዳያት ግን ኣመልኪቶም ብዙሓት ሰባት እዚ ጉዳይ እዚ ኣይፈልጥዎን እሞ ንኽፈልጥዎስ كنقبر كنكل لنا عزبل زرباح حيزة تبقيسة مالتي سو أبتي قدامي أرستي لحيزة زمت أخو كالي معلتون حلف ندابلنا نمهارلو نمت كام ترح زي كونه educational content بصراحة الأوان كتم مهارو تفلتو وزقبا نجر يوتيوب كم تقول لسبب فلتو كم تنسخاتكم تفلتو ناي فيديو عودة فامي ويكا ويب سايتيو فيديو تسرح هذا سب content creator يبحال content creator كا فيديوهات مهيزو بستفر عليه من قد الصرحهم فيديوهات ناب يوتيوب أبلود يقبرهم زن كالوت كامبانيتات كا برودكت الصرح اللي مالتيو ريل برودكت نابنت زا برودكت زي أتريو لهم نابنتيو سكرين كلينر يا سلازي كابتي كلينينج كيت زخونت كيت يا نزيئة بروديس قبر كامبان خالو ويكا كالالو مالتيو زي مفالت اخسر حلات تدليو ابتاناتي فيديو مساعة زاماليت بفلاي نهرد اخوينا تمرق سلازغونت ابزيناتي فيديو موتيو مفالتي ويكا موعوعي ادفرتايزمنت يسرح حدا جوجل ادسنس زبهال كامبان خا امونغو خلتهنا امونغو تي كونتنت كرييترن امونغو تي يوتيوب استبهال عودة فامي ويكا بلاتفورمن كوف بمبال مالتيو ገንዘብና ከመይ ገርና ክንማቀል ከም ዘለናን እንታይ ዓይነት ኣድቨርታይዝመንት ነየናይ ቪድዮ ስዊተብል ዝኾነ ዝብልን ከምዚ ሚድልማን ወይ ከዓ ደላላይ ኮይኑ ኣክት ዝገብር ካምፓኒ ኣሎ ማለት እዩ ስለዚ ዩቲዩብ ብከምዚ መንገዲ ንሰባት ዝኸፍሎም ዝብልና ሓደ ቀዳማይ ርድኢት ንወስድ ማለት እዩ ዩቲዩብ እንድሕር ዳ ብከምዚ ዝኸፍል ተኮይኑ ክንሰርሕ እንድሕር ዳ ኮይና እንታይ ዓይነት ፕሮግራማት ክንሰርሕ ንኽእል ካብ ዝብል ብዙሕ ደስ ዝበለካ እዩ ማለት እዩ እቲ ኒች ዝበሃል ነገር ወይ ከዓ ምደባ ዝበሃል ካቴጎሪ ማለት እዩ ኣብ ዩቲዩብ ብዙሕ እዩ ካብኣቶም ንምፅዋዕ ዝኣክል ሪሊጅን ኣሎ ኤጁኬሽን ኣሎ ኢንተርቴይንመንት ኣሎ ኮሜዲ ስኪት ኣሎ
سبورت له جيمينج له زيهم عبيت زبحالو مدباتهم نابتهم عبيتي مدبات وشتي طلق ندابلنا نوشت اند حردا اتينا خا ازيوم بطعمي دس زبلو كالوت مدبات አለው ሰብ ኒችስ ይባሉ ወይ ካ አብተህቲ ምደባ خالي ምደባ አለው ማለት ነው አብነት ቴክኖሎጂ እንድሕርዳ ኢለ ብጠቅላሉ እሲ ኣብ ቴክኖሎጂ ውሽጢ ኤአይ ሪቪው ክል ይኽእል ሓድሽ ምህርቲ ኣኒሜሽን ቴክኖሎጂ ኾን ይኽእል ብዙሕ ማለት እዩ ኦዲዮ ቴክኖሎጂ ገለገለ ማለት እዩ ስለዚ ኣብዚ እንዳጠለቅና ናብ ውሽጢ እሲ ንኸይድ ማለት እዩ ሞር ዲፐር ናቱ ኒች ዳውን ይበሃል እዚ ኮንሴፕት እዚ ኣዝዮም ብዙሓት ሰባት ዝጥቀምሉ ስትራቴጂ ማለት እዩ ስለዚ ሓደ ሰብ እቲ ዝለዓለ ኒች እቲ ንኩሎም ዝጠምር ተይኮነ ክጅምር ዘለዎስ ምጅማሩ እንድሕርዳ ዘይተርፎ ኮይኑ ወይ ከዓ ክጅምር እንድሕርዳ ይደሊ ኮይኑ ኣብቲ ናይ ውሽጢ ዘሎ ኒች ክጅምር ከም ዘለዎ እዩ ዝሕበር ወይ ከዓ ዝግለጽ ማለት እዩ ቀጽል ክነብል ኢና ካብቶም ቀጽሎም ዘለው ናይ ሓደ ቻናል ምስ መረጽ ሓደ ሰብ አካውንት ከፊቱ ገለገለ ዝበሃል ነገር ብሙሉ ፕሮሰሳት ምስ ገበረ ማለት እዩ አካውንቱ ከፊቱ ኣብ ካልኦት ሰባት ኣብጽሒዎ አካውንት ከዓ አከፋፍቱ ሙሉ ትምህርቲ ቪዲዮ ሰሪሕሉ ስለ ዘለኹ ኣብ ሓድሽ ቻናለይ ክለቀልኩም እየ ማለት እዩ ነገረ መንገዲ ግን አካውንት ከፊቱ ጂሜል አካውንት ኣለዎ ወይ ከዓ ጉግል አካውንት ኣለዎ ደን ጉግል አካውንት ብምጥቃም ዩቲዩብ ከፍት ዩቲዩብ ምስ ከፈተ ከዓ ከም ትስሩዕ ፕሮፋይል ፒክቸር ይገብረሉ ባነር ኢሜጅ እትወሉ ዲስክሪፕሽን ይጽሕፍ ታግ ይጽሕፍ ገለገለ ማለት እዩ ሽዑ ያታ ሕጂ ፖስት ገርያ ዘለኹ ኪኢላ ኤስኢኦ ዝበሃል ሰብ ዝመጽእ ማለት እዩ ስለዚ ኪኢላ ኤስኢኦ እንታይ ማለት እዩ ወይ ከዓ ኤስኢኦ ማለት እንታይ ማለት እዩ ዝብል ሽዑ ሰባት ክፈልጥዎ ይግደዱ ወይ ከዓ ዘይሕልፍ ኩነታት ምስኮኖም ክመሃሩ ይጅምሩ ማለት እዩ ንምንታይ ኣነ ቅድሚ ናብኦም ምጽሖም ኣቀዲመ ዘይነግሮም ዝብል ናይ ባዕለይ ሓሳብ ወሲደ እየ ማለት እዩ ቀዲመ ዝዛረብ ዘለኹ ኤስኢኦ ማለት ሰርች ኢንጂን ኦፕቲማይዜሽን ይዝበሃል ማለት እዩ ቅልል ብዝበለ መልክዑ ጎግል ዝብል ቃል እንድሕርዳ ሰሚዕኩም ገንኩም ቅድሚ ሕጂ በቃ ኩሉ ሰብ ዝፈልጦ ተርሚ እዩ ወይ ከዓ ዝፈልጦ ዝርድኦ ተርሚ እዩ ማለት እዩ ስለዚ ጎግል ማለት ሰርች ኢንጂን እዩ ዩቲዩብን ብተመሳሳሊ ሰርች ኢንጂን እዩ ሰርች ኢንጂን ማለት ካሊእ ነገር የብሉን ሓደ ዴታ ወይ ከዓ ሓደ ዝኾነ ሓበሬታ ሰርች ክንገብር ከለና ጽሒፍናዮ ወይ ከዓ ክንልእኾ እንተደሊና ማለት እዩ ሰርች ኣብ ንገብረሉ እዋን ዝተፈላለዩ ብዙሓት ኮምፒውተራት ኣለዉ ነቲ ዴታ ዝሓዙ ዴታቤዛት ማለት እዩ ወይ ከዓ ዳታቤዝ ዝበሃሉ ማለት እዩ ካብኣቶም እቲ ኢንፎርሜሽን ሪትራይቭ ተገይሩ እናባና ዲስፕሌይ ገይሩ ዝረኣየና ማለት እዩ ስለዚ ኣብዚ ጉዳይ እዚ ሰርች ኣብ ንገብረሉ እዋን ዝተፈላለዩ ሜትሪክስ ወይ ከዓ ዝተፈላለዩ ካልኩሌሽንስ ኣለዉ ኩዌሪ ኦፕቲማይዜሽንስ ዝበሃሉ ኣለዉ እዚኣቶም ሓሊፉ እዩ እቲ ሰርች ንገብሮ ነገር ናባና ዝመጽእ ንኣብነት ከም ምእላሽ ኢልኩም ሓዝዎ ክትእልሽ ከለኻ ግን ካይዘን ማለት ኣቀማምጣ ኣቑሑት ማለት እዩ ካይዘን ዘለዎ ገዛን ካይዘን ዘይብሉ ገዛን ከም ምእላሽ ሓደ ንብረት ጠፊእካሲ ኣብኡ ክትእልሾ ከለኻ ማለት እዩ ስለዚ ካይዘን እንተልእዎ ብቐሊሉ ኣበየናይ ሸነኽ ይርከብ ኣበየናይ ቦታ ይርከብ ካበይ ከ ከምጾ ብቐሊሉ ኢኻ ትፈልጦ ማለት እዩ ምክንያቱ ኣቀማምጣ ናይቶም ኣቑሑት ብስነ ስርዓት ስለ ዝተቐመጠ ማለት እዩ ኣብ ኢንተርኔት ካይዘን ንምባል እንድሕርዳ ደሊና ከምኡ ኩዌሪ ኦፕቲማይዜሽን ወይ ከዓ እቲ ኣቀማምጣ ዳታ ንባዕሉ ማለት እዩ ዴታ ስትራክቸር ኢና ንብሎ ስለዚ እቲ ዳታ ብስትራክቸርድ መልክዕ ተቐሚጡ ኣሎ ማለት እዩ ንኣብነት ሓደ ምዝገባ ቀደም ክንምዝገብ ከለና ትዝክርዎ እንድሕርዳ ኮይንኩም ብቴብል መልክዕ እዩ ሰንጠረዥ ነይሩ ሰደቓ መልክዕ ኣብኡ እዩ ዝቕመጥ ማለት እዩ ብድሕሪኡ ሮ ኣለዎ ኮለም ከ ኣሎ ማለት እዩ ስለዚ ኣብቲ ሮ ኣሊሹ ዝኾነ ሰብ በቲ ቁፅሪ ዘሎ ቀደም ሰዓብ ከይዱ ማለት እዩ ንሓደ ተምሃራይ ወይ ንሓደ ተመዝጋባይ ሰብ ከምኡ ይረክብ ማለት እዩ ስለዚ ንኣብነት እንድሕርዳ አይዲ ኣለዎም ኮይኑ ሞ ታ አይዲ ናይቶም ሰባት ዩኒክ እንድሕርዳ ኮይኑ ፕራይመሪ ስለዝኾነ ፕራይመሪ ኪ ዝበሃል ኣብ ዳታቤዝ ከይዱሲ ብቐሊሉ እልሽ ኣቢሉ ይረኽቦ ማለት እዩ ምክንያቱ ናብቲ አይዲ ኢኻ ትኸይድ ልክዕ ከምኡ ሓደ ዳታ ኣብ ኢንተርኔት ክቕመጥ እንከሎ ኩዌሪ ኦፕቲማይዜሽን ብዝበሃል ነገር ዳታ ስትራክቸር ብዝበሃል ነገር ኣቀማምጣ ዳታ ማለት እዩ ዝማዕበለ እዩ ስለዚ ንሕና ነዚሲ ብኸመይ ንጥቀመሉ እዩ ኤስኢኦ ዝበሃል ዘሎ ትርጉም ንሕናስ ነዚ ነገር እዚ ተረዲእና ሞናትና ቻናል ምስ ፈጠርና ሰባት ንዓና ብቐሊሉ ክረኽቡና እንድሕርዳ ደልዮም ከመይ ጌርናታ ኤስኢኦ ትበሃል ኮንሴፕት ክንጥቀመላ ኣለና ዝብል ሓበሬታ ሰርች ኢንጂን ኦፕቲማይዜሽን ይበሃል ማለት እዩ ኣብዚ እያ ትጅምር ኣወግዕ ማለት እዩ ሶ ሰርች ኢንጂን ኦፕቲማይዜሽን ክበሃል ከሎ ኦፕቲማይዝ ክንገብሮ ኣለና ንመን ከም ዝምቹ ጌርና ነቲ
سيرش انجن استبعله جوجل يكون يوتيوب كم زمو تشجير ناتنا فيديو مالتي لمنتاي سبات من تام بقللو اللي شوم كرخونا سلازي اتحاد كونسيبت ابو نتقملو ميكانيزم تاعيو نسخاتكم نحرد استوعلكم كينكم مالتيو اب جوجل و اب يوتيوب مالتيو اتو لكم نابنت ابتناي سيرش بوكس اتو لكم سي ميوزيك كتبلو تجميركم تغرينيا ميوزيك اريتريان ميوزيك سامثينغ غلغل زبل قال اقدمو ساجست يغبركم ويكا بوب اب يغبر مالتيو توم وردس ساجشنس يوم زبالو ويكا بيلد اوف ساجشنس يوم ويكا ساجشن بيلد يبال يموصلكم مالتي نقدم ريهم متخينكم كتصحفوا جمر مسبلكم تي اي مسبلكم تغرينيا ميوزيك وي افار ميوزيك مسبلكم توم ساجشنس يموصو مالتي سلازي تا اي زحبر لكم زلو يوتيوب ناي وعلى زغونه ناي ساجشن اي بي اي مينس اوف انالايزينج كيورد منقد አለዎ مالتي جنزي كنتقمولو ኢና ማለት كنتقمولو ኢና باغبابو سي بوحلول زغونه ملكعس كنتقمولو دلينا نبل سو حدا سب ትግርኛ ሚውዚክ ኢልኩም ሰርች ምስገበርኩም ዝመጸልኩም ቃል ምሻሎ እተቃል ንሱ ካልኦት ሰባት ወን በተደጋጋሚ ኣብዛ ዓመት ምልኢት ሙሉ ዓመት ሰርች ዝገበርዎ እዩ ስለዚ ክንደዚ ዝኣክል ሰርች ቮሊዩም ኣለዎ ይብለና ማለት እዩ ሰርች ቮሊዩም ሚንስ ክንደይ ሰባት ፐርማንስ ወይ ከዓ በወርሒ ሰርች ገበርዎ ከም መባልዩ ማለት እዩ ስለዚ ንሕና ቶም ሰባት ሰርች ዝገበርዎ ቃልሲ ወሲድና ኣብትናትና ዲስክሪፕሽን وي نحنا نعمل ميوزك نسرح نحرد أخوينا وي موسيقى نقرب سبات أخوينا أبتناتنا ديسكريبشن أبتناتنا تايتل أبتناتنا تاجز بحالالو أبسلستي بوتا نتفو مالتي زي نمن تايتكم نعم نت حد أها أبجزا يتفقنا مالتيو أها يتفقنا أنت أنا نجبر تاج على هو يكاد صحف على هو مالتي ملكت على هو مالتي لك اتداتها نيوتيوب بزعبان تاي يزاربكم مخانو فيديونا تغرينيا دي قانقو عرب دي يزارب زلو انتا اينا نزارب زلنا بزعبا انتا كنقلص علنا انتاي زدليو سبات انتاي لوم تقلشوم يوم نت فيديونا خرخبو زخلو غلغل زبل وزته بزعبا نصحفو نجر نسيوتي ميتا داتا زبال ميتا داتا مينس بزعبا داتا مالتي فيديو نو بعلو داتا يو جن بزعبا وس حبريتا يدليتي نا يوتيوب الجوريزم مالتي اتينا يوتيوب الجوريزم ابسب سرحو مهزو ويكا اي اي زتمركوس ايو تايز قبر مجمرت حانت فيديو نسخاتكم ابلود ندحرد اجيركما اذا فيديو زيا نمنيات قبا مالت من يو تعذابيا من يو زريئا من كي تماتي انا يتا فيديو قليلو انا انالايز قبر زموكر كمتي ابتي استفالالي ناي يوتيوب مهورات ويكا يوتيوب كرييتر انسايدر زبهالو زوقعو خا ويكا توم مهورات زقلصو مجمريا كابتي ميتريكس ويكا كابتي نايت داتا اناليسيس يوم زوسدوتي ترديت مالتيو سلازي تي الجوريزم سي هاو يزمهار مالتي مجمريا تايغبر قدم قدادم ات فيديو نسبات يريهم سلازي انترست الله من حرد اخوينو ريهم انت خوينم نابنت تغرينيا سماعت نحرد اريهم خوينم اوها فيديو زي تغرينيا يو سو نزوم تغرينيا سماعتي كقربولو مالني يبل نابنت نعسرت سبات ريهم نحرد اخوينم كاب عسرت رخيبو نحرد اخوينم ملو بملو وديهم نحرد اخوينم እዚ ቪድዮ እዚ ተፈታዊ እዩ ማለት እዩ ወይ ከዓ ጽቡቕ ቪድዮ እዩ ማለት እዩ ይብልሞ ንቀጽሎም ዘለው ኣስታት 1000 ዝኾኑ ሰባት ከዓ ይሪኦም ማለት እዩ ዞም ቀጽሎም ዘለው ኣስታት 1000 ዝኾኑ ሰባት ድማ ቀጽለ ቢሎም እንድሕር ደኣ ኩሎም ሪኦም ኮይኖም ሜትሪክስ ካብ እዩ ዝወስድ ማለት እዩ ን100,000 ከዓ የብጽሖ ማለት እዩ ስለዚ ንመን እዩ ክነግሮ ዘሎ እቲ ቪድዮ ሲ ንመን እንታዋይ ሰብ ይኸርበሉ ዘሎ እቲ ኣልጎሪዝም ስለዘይፍለጥ ንስኻትኩም ዲስክሪፕሽን ታይትል ታግ ዝበሃል ነገር ትጽሕፉ ማለት እዩ ብዛዕባ ምንታይ እንታይ ኢኹም ሰሪሕኩም ዘለኹም እቲ ቪድዮ ሲ እንታይ እዩ ብምንታይ ቋንቋ እዩ እንታይ ከይገልጽ ሕጂ ዲስክሪፕሽን ክንጽሕፍ ከለና ቀሊል እዩ መን ንበሃል እንታይ ኢና ሰሪሕና ዘለና ኣብቲ ቪድዮ ንመን ከ እዩ እዚ ሰብሲ ኣብዚ ቪድዮ እዚ እንተሪኡ እንታይ እዩ ተረባሓይ ዝኸውን ዝብል ዲስክሪፕሽን ንጽሕፈሉ ዘን ኮል ቱ ኣክሽን ዝበሃል ኣሎ ሳብስክራይብ ገብረልናን أبل نايس شانل لان كون كأت أو عيد نقرب له مالتيو أغلب بيلنا بخمس عينتنا نزازمو مالتيو لذي تديسكريبشن زي ناستات حمش تشح آلات زخون كيف تبوت حصل زلو بأقباب أنت تتقيم كارلو ويكا تصحيف كا حدا سب بأقباب ديسكريبشن دحر تصحيفو تايتل تصحيفو كمون تاجو بأقباب دحر أجلسو يوتيوب ألغوريزم فيبر يجورو مالتيو لذي أب يوتيوب زل على وصيت نممسع يحجزو ويكا صبللتا يرئي زبل
ሓደ ነገር ከምረኩም ደልየ ማለት እዩ እዚት ቅልል ዝበለ ከምረኩም ዝደለኽዎ ነገር እዩ ማለት እዩ ናብቲ ቅጽለ ቢልና ንሪኦ ቪድዮ ናይ SEO ሕጂ ኣብ ላዕሊ እንታይ ጽሒፈልኩም ኣለኹ ኣብቲ ኢሜጅ እንድሕር ደኣ ሪኢኹሞ ኮይንኩም ወይ ከዓ ኣብቲ ስእሊ ሪኢኹሞ እንድሕር ደኣ ኮይንኩም ታምኔል እዩ ዝበሃል ታምብ ማለት ወሳናይ ኣጻብዕቲ ማለት እዩ ሕጂ ንኣብነት ንሕናሲ ካብዞም ኩለን ኣጻብዕትና እዚአንሲ እታ ዝበለፀት ወይ ከዓ እታ ዝሓየለት እዚኣ እያ ማለት እዩ እታ ታምብና ማለት እዩ ኔይል ማለት ከዓ ኔይል ድኢት ወይ ከዓ ኔይል ድኢት እንድሕር ደኣ ኢልና ኔይል ገይርዎ ማለት ንሓደ ስራሕሲ ብዕውት ኣግባብ ወይ ከዓ ብፅቡቅ ኩነታት ተረዲእዎ ወይ ከዓ ፈሊጥዎ ከም ምባል እዩ ማለት እዩ ታምኔይል ማለት እዚ ማለት እዩ ትርጉሙ ማለት እዩ ስለዚ ሓደ ሰብ ታምኔይል ክሰርሕ እንተሎ ቅልል ብዝበለ መልክዑ ትርጉሙ ንብዙሓት ሰባት ክምስጦም ብዝኽእል መንገዲ ክሰርሑ ከም ዘለዎ እዩ ዝሕበር ማለት እዩ ስለዚ ሩል ኦፍ ሰርድ ዝበሃል ኣሎ ስክሪንና ኣብ ሰለስተ ቦታታት ይምቀል ማለት እዩ ሕጂ ካብዚ ትሪእዎ ዘለኹም ንላዕሊ እዚ ከባቢ እዚ ዝላይን እዚ ማለት እዩ ዝመስመር እዚ ኣፐር እዩ እዚ ከባቢ ዘሎ ማለት እዩ ኣፐር እዩ ዝተሓተ ዘሎ ከዓ ከባቢ ሎወር እዩ ካብዚ ንታሕቲ ዘሎ ላይን ማለት እዩ ሎወር ሰርድ ይበሃል እዚ ከዓ ኣፐር ሰርድ ይበሃል ከምዚኡ ቨርቲካሊ እውን ማለት እዩ ካብዚ ከባቢ እዚ ክልቲኦም ዘለዎ ማለት እዩ ዝተፈላለዩ እዮም ስለዚ ቨርቲካሊን ሆሪዞንታሊን ነቲ ስክሪንኩም ትመቃቅልዎ ማለት እዩ እዚ ማለት ሩል ኦፍ ሰርድ ይበሃል እዚ እንታይ ማለት እዩ ሓደ ነገር ክነቕምጦ እንድሕር ደኣ ደሊናሲ ኣበየናይ ቦታ እንተቐሚጥናዮ እዩ ትኩረት ክስሕብ ዝኽእል ማለት እዩ ሶ ሞስት ፕሮባብሊ ንኣብነት ኣነ እንድሕር ደኣ ናብ ከምዚ ኢለሲ ፅቡቅ ዝኾነ ሩል ኦፍ ሰርድ ኣለኒ ማለት እዩ ምክንያቱ ኣብቲ ኮኦርዲኔት እየ ዘለኹ ኣብቲ ናይቲ ሓደ ቨርቲካል ኮኦርዲኔት ኣለኹ ኣብኡ እንተቐሚጥናዮ ሓደ ነገር ብኣግባቡ ትኩረት ይስሕብ ወይ ከዓ ክርአ ይድለ ማለት እዩ ካብ ኣብ ሴንተር ዝኸውን ወይ ኣብዚ ከባቢ ይኸውን ወይ ከዓ ኣብዚ ከባቢ ይኸውን ክልተ ሰባት እንድሕር ደኣ ኮይና ንኢንተርቪው ከዓ ዝተፈላለየ ቦታ ማለት እዩ ተንቀሳቂስና ክንሰርሕ ንኽእል ኢና ማለት እዩ ኣብ ክልቲኡ ኮኦርዲኔታት ኮፍ ክብሉ ይኽእሉ እዮም ማለት እዩ ስለዚ ታምብኔል እውን ዲዛይን ክንገብር ከለና ሩል ኦፍ ሰርድ ክስዕብ ክኽእል ኣለዎ ወይ ከዓ ክኽተል ክኽእል ኣለዎ ካልኣይ ከዓ ብጣዕሚ ኣዝዩ ጎሊሁ ዝርአ ፅሑፍ ክንጥቀም ክንክእል ኣለና ንምንታይ ከለር ቲዮሪ ዝበሃል ትምህርቲ ኣሎ ኩሉ ሰብ ክፈልጦ ዝግባእ ማለት እዩ ከለር ቲዮሪ ማለት ብዛዕባ ከለር ዘለና ፍልጦ ማለት እዩ ስለዚ ፀሊም ከለር እንድሕር ደኣ ኮይኑ ብዛዕባ ምስጢራውነት ሓደ ነገር ፀሊም እንድሕር ደኣ ኮይኑ ተራእይኩም ሲ ብዛዕባ ምስጢር ተደበቀ ወይ ዝተሓብአ ነገር ከም ዘለዎ ማለት ቢሃይንድ ደ ሲን there is a secret something ከም ምባል ከም ምዃኑ ክትርድእዎ ፀሊም ከለር እዚ እዩ ዝሕብር ፃዕዳ ከዓ ነፃን ግልፅን ምዃኑ እዩ ወይ ከዓ ናይ ፅሬት ምልክት እዩ ናይ ንፅህና ምልክት እዩ ፐርሰናሊቲኻ ፃዕዳ እዩ ስብእናይ ናይ ምባል እዩ ዛስዋይ ከዓ ዶክተራት ገለ ክክደኑ ወሪእኹም ዘለኹም ማለት እዩ ቀይሕ እንድሕር ደኣ ኮይኑ ናይ ፍቅሪ ምልክት እዩ በቲ ሓደ ወገን ሓደ ግዜ ቫለንታይንስ ደይ ኣብ ዝኾነሉ እዋን ማለት እዩ ቀያሕቲ ክዳን ንክደን ኢና ወይ ከዓ ቀይሕ ዝኾነ ሽምዓ ገለ ከምታት ገለ ዝበሃል ነገር ኣሎ ቀይሕ መግለፂ ፍቅሪ እዩ በቲ ሓደ ወገኑ ድማ መግለፂ ሓዘን እዩ ማለት እዩ ስለዚ ኢሞሽናሊ ብጣዕሚ ትሪገር ይገብር እዩ ንሰባት እሲ ኣዝዩ ብሓደ ግዜ ናብ ሓደጋ በቃ ብዙሕ ግዜስ ትኩረትካ ዝስሕብ ከለር እዩ ቀይሕ ማለት ኣደንጋፂ ስለ ዝኾነ መብዛሕትኡ ግዜ ብጫ እንድሕር ደኣ ኮይኑ ሓደ ከለር ኣፒታይት እዩ ምስ ምግቢ ምስ ገለገለ ዝተተሓዘ እዩ ግሪን እንተኮይኑ ከዓ ምስ ዕብየት ዝተተሓዘ እዩ ሶ ኣብቲ ሕጂ ታምኔል ዲዛይን ገይረ ዘለኹ ክልተ ነገራት ኢኹም ትሪኡ ክትኣትዉ ከለኹም ምናልባት መሊስኩም እውን ተሪኢኹሞ ሓደ ቆፃል ኣሎ ሓደ ከዓ ቀይሕ ኣሎ ማለት እዩ ንብዕላማ እየ ሰሪሕዮ እቲ ቆፃል ዘሎ ቀለም ዕብየት እዩ ዘርኢ ወይ ከዓ ግሮዝ እዩ ዘርኢ ማለት እዩ ክኢላ ኤስኢኦ ብክንደየናይ ዝኣክል ቅልጣፈ ክዓቢ ከም ዝኽእል ኤስኢኦ ዝተረድኦ ሰብ ታይትል ኣፀሓፋ ዲስክሪፕሽን ኣፀሓፋ ታግ ኣፀሓፋ ብኣግባቡ ተፈሊጡ ኣብ ዝተፈላለዩ ማሕበራዊ ሚድያታት እዩ ማለት እዩ ኣብ ፌስቡክ ቲክታክ ራምብል ዩቲዩብ ትዊች ኣብ ኩሉ ማለት እዩ ኢንስታ ኣብ ዝተፈላለዩ ቦታታት ኤክሴል ክገብር ከም ዝኽእልን ብሉፅ ዝኾነ ዕውት ዝኾነ ሰብ ክኸውን ከም ዝኽእልን እዩ ኣፀሓፋ ታግ ታይትል ዲስክሪፕሽን ብኣግባቡ ምምሃርን ኪወርድታት ከመይ ጌርና ኢና ንፈልጦም ዝብል ነገር ምርዳእን ምፍላጥ የድሊ ስለዚ ወሰንቲ ቃላት ኣለዉ ኩሎም ቃላት ኪወርድስ ኣይኮኑን እቶም ኪወርድስ ዝበሃሉ ቃላት ውሱናት ቃላት እዮም ክትፈልጥዎም እንድሕር ደኣ ደሊኹም ነዞም ኪወርድ ዝበሃሉ ቃላት መሳርሕታት ኢኹም ትጥቀሙ ማለት እዩ ስለዚ ቪድ ኣይኪው
VidIQ ዝበሃል TubeBuddy SEMrush ዝበሃሉ SEO ቱላት ኣለዉ ከም በዓል VidIQ ዝተወሰነ ፍሪ ታየር ኣለዎ ማለት እዩ ነፃ ዝኾነ ንሽተለይ ቦታ ይኹም ፍሪ ቲር ማለት እዩ ፍሪ ቲር ሚንስ ቲ ነፃ ዝኾነ ንዓኻትኩም ዝወሃበኩም ናይ ነፃ ግልጋሎት ወይ ከዓ ፈቃድ ማለት እዩ ድሕሪኡ ግን ክፍሊት ኣለዎም ስለዚ ሽደን ባዕለይ ማለት እዩ ኣነ ዲቨሎፕ ዝገበርክዎ upload flow app .onrender.com ዝብል ኣሎ ኣድራሻ ኣብ ዲስክሪፕሽን ከቕምጠልኩም እየ ወይ ኣብ ገለ ድሕር ዳኣደሊኹም ከዓ ማለት እዩ shidengebretien@gmail.com ፀሓፉለይ ማለት እዩ ፍሪ ቱል ኣሎ ዝሰራሕዎ ተጠቐሙሉ እንታይ ኢኹም ትገብሩ ናብኡ ተኣትዉ /SEO ኢልኩም ምስ ኣተኹም ንኣብነት ዝኾነት ቃል ተእትውዋ ማለት እዩ ስለዚ ብሜትሪክስ ብዓቐን ካብ ሚእቲ ክንደይ ከም ዘላ ብቐሊሉ ክነግረኩም እዩ ንስኻትኩም ከዓ እታ ዝበለፀት ሜትሪክስ ዘለዋ ነገር ወሲድኩም ትጥቀሙ ማለት እዩ ወይ ከዓ ዝበለፀት ነገር ንዓኻትኩም ከም መረዲኢት ወይ ከዓ ዝበለፀት ኮይና ዝረኸብኩማ ሶፍትዌር ኣዝኹም ትጥቀሙላ ማለት እዩ ቅፅል ኣቢልና እንሪኦም ብዙሓት ዓይነት ናይ SEO ናይ ታምብኔል ዲዛይን ኣለዉ ግን ካብቲ ናይ SEO ዋና መካኒዝም ታምብኔል ዝበልኩም ሜታዳታ ብጣዕሚ ኢምፖርታንት ምዃኑን ጎሊሁ ዝርአ ፅሑፍ እንድሕር ዳኣ ተጠቒምኩም ከዓ ኣዝኹም ክትዕወትሉ ከም ምዃንኩም እኔ ክነግረኩም ዝደሊ ማለት እዩ ቅፅል ኣቢልና ንሪኦ ናይ SEO ትምህርቲ ምስ ወዳእና ብድሕሪኡ ከዓ ታምብኔል ከመይ ጌርና ዲዛይን ንገብር ብናፃ ዝኾነ ሶፍትዌር ክፍሊት ብዘይብሉ መልክዑ ከመይ ጌርና ሓደ ታምብኔል ዝበሃል ነገር ዲዛይን ብምግባር ናብ ካልኦት ሰባት ክንበፅሕ ከም እንኽእል ኣብ ቀፃሊ ናይ ዩቲዩብ ቪድዮ ክነግረኩም እየ SEO ማለት ግን ሰርች ኢንጂን ኦፕቲማይዜሽን ምዃኑን ኣብ ታግ ታይትል ዲስክሪፕሽን ናይ ቪድዮ ክፅሕፉ ከም ዝግባእን ሎማዓንቲ ክሕብረኩም ደልየ ነይረ ማለት እዩ ስለዚ እዚ ለየ ናብቲ ናይ ሎማዓንቲ ቪድዮይ መኸንበቲ ክሰግር ሰናይ ምክትታል ኮነልኩም ኢለ ዝጀመርክዎ ቪድዮኹም ብዛዕባ SEO ዝኾነ ይኹን ፍልጠት ዋላ ጀማራይ ዝኾነ ፍልጠት እንድሕር ዳኣ ኣጥሪልኩም ኮይኑ ምናልባት shidengebretien@gmail.com ብምባል ክትረኽቡኒ ትኽእሉ ኢኹም ወይ ከዓ ክትመፁኑ ትኽእሉ ኢኹም ነዚ ቻነል ከዓ ሳብስክራይብ ተገይርኩሞ ብዙሕ ነገር ክትመሃሩሉ ኢኹም እግረ መንገዲ ብሰሓቕን ብትምህርትን ብቐሊል እናዋዘና ነቕርቦ መደብ እዩ ቻው ድሕና ቀኒውታ SEO ፍለጡ ክኢላ SEO ኹኑ ወይ ከዓ SEO ተምሃሩ ዘን ዝበለፀ ነገር ክትረኽቡ ኢኹም ኣብ ዩቲዩብኩም ኣብ ቲክቶክ ኣብ ፌስቡክ ዕውታት ክትኮኑ ኢኹም SEO ማለት ግን ኣብ ዲስክሪፕሽን ትፅሕፍዎ ቃል ፍለጡ ኣብ ታይትል እትፅሕፍዎ ቃል ፍለጡ ኣብ ታግ እውን ከምኡ ብተመሳሳሊ ማለት እዩ ሉዋም ቀነን